ጨናዊ። እወይ። ጨናዊ ወጨናዊ። በስመ ኣብ መንፈስ ቅዱስ። በቃ። እሳ ደሓን ኣይኮንክን። እወይ። ኣታ ምሳኻ እንታይ ደሓን ኣሎ? ምሳኻስ ደሓን ኣሎ? ዋ፣ ኣቲ ሱዛን፣ ዋ፣ ጽቡቕ ኣይነበርክን። ዋ፣ እንታይ ተረኺበ? ብኢድካን እግርኻን እንዲኻ ባረይ መጺኻ? ዋ። ረኺብካያ ኢኻ። ዋ፣ ሱዛን ደሓን ዶ ኣይኮንክን? ደሓን ኣይኮንኩን። እሞ ሱዛን ጽቡቕ ጌርካ ዘይፈለጥካኒ? ዋ፣ ዋ፣ ሱዛን፣ እንታይ ዶ ተረኺበ? ዋ፣ መንጎና መንጎ ዝተፈጥረ ኣሎ ድዩ? መሊኡ፣ መሊኡ እታ ምሳኻ ዶ ደሓን ኣሎ እዩ? ንስኻስ ብህይወተይ ክትጻወት? ዋ፣ ሱዛን፣ ኣንዳ ብህይወት ከመይ ገይረ ይጻወት? ይትረፍ ሙሉእ ሰብ ጻጸ ከማን ኣቐይመ ይፈልጥን ኣነ። ስቕ ጥራይ በል፣ ሓሳዊ። ንስኻ ደይኮንካን ኢንተርቪው ጌርካ እንጀራ ዝዓጸኻዮ። ዋ፣ ሱዛን፣ ቀዳማይ ቀዳማይ ባዕልኺ ከ ኢንተርቪው ግበረለይ ኢልክኒ። ካልኣይ ካልኣይ ከኣ ከመይ ገይረ ኣነ እንጀራ ክዛቱ? ኣቲኻን ፈርቓን ሰብ መሲልካኒ ኩሉ ምስጢረይ ተዕለልኩኻስ ኩሉ ምስጢረይ ትዘርዎ? ዋ፣ ሱዛን፣ ብቴሌቪዥን ድሕሪ ተመሓላሊፋ እንታይ ምዝራብ ኣድልይዎ? ንስኻ ክስልካ ኢኻ ትሕልፎ። ዝሕለፍን ዘይሕለፍን ኣይትፈልጥን? እንታይ መዓት እዩ ወዳይ? ኧረ በቃ ይቕረ በልለይ። ዋ፣ ሱዛን በጃኺ። ሕማቕ ኣለኹ በጃኺ ፍትሕኒ። ኣይፈትሓካን እየ። ክፈትሓካ ተኾይነ ኸኣ ዝበልኩኻ ትገብር ተኾንካ ጥራይ። ዋ፣ ኣቲ ሱዛን በጃኺ ዝበልክኒ ክገብር እየ። ሕማቕ ኣለኹ በጃኺ ፍትሕኒ ሕጂ። ጽቡቕ። ኣብ ቴሌቪዥን ከድካ ኩሉ ብዛዕባ ሱዛን ዘቕረብኩልኩም ሓሶት እዩ ትብል ዲኻ ኣይትብልን ኢኻ? ዋ፣ ኣቲ ሱዛን እንታይ ኮንክቲ? ኣብ መደብ ሓቂ ከይደስ እዚ ኩሉ ዝገበርኮስ ሓሶት እዩ ክብል? ትብል እወ። ኣየለን ህይወተይ ዘሪካ ብህይወት ክትነብር ከይትሓስብ። ሱዛን ቀላል ሰብ ከይመስለካ። ዋ፣ እሞ እቲ ዘረባ እኮ ካብ ኣፍኪ እዮም ሰሚዖሞ። ከመይ ኢለ ኣነ ሓስየ ክብል? ዋ፣ ኣይፈለጥኩን። ወላ AI ትብሎ። ዋ፣ ኣተ ወላ ሕራይ በቃ፣ ሕራይ፣ ሕራይ ሕማቕ ኣለኹ ፍትሕኒ ሕራይ ኣቲ ሱዛን። በቃ ሕራይ ክብል እየ። ጽቡቕ። ምስ ተፈታሕኻ፣ እዚ ዶ፣ እዚ ዶ ኢልካ ክተሽክዕ ከይትፍትን። ሱዛን መርበበይ ገፊሕ እዩ፣ ኣይስእነካን እየ። ሕራይ፣ ሕራይ ሱዛን። ፍትሕኒ በጃኺ ሕማቕ ኣለኹ። እውይ። እውይ፣ ኣነ ሱዛን፣ ሱዛን፣ ሱዛን። እዚ ኸማን ውሕደካ ንዓኻ። ሓዞ ሞባይልካ ገለ መሊኻ። ኧረ፣ ሓዞ። ኧረ፣ ኣቲ ሱዛን ፋሕፋሕ እንዲ ኣትኒ። ጨናዊ፣ ጨናዊ። ሱዛን። ሱዛን። ፈለጥካኒ ሱዛን። ውይ፣ ፈሊጠኪ ጽቡቕ ገይረ ሕጂ ደኣ። ጨናዊ። ገና ንፋለጥ ኢና ጽቡቕ ጌርና። ወይለከይ ሱዛን። ገንዘብ ዘለዎ ሰብ ሓሓሊፉ ሰብ፣ ገንዘብ ዘይብሉ ሰብ ሓሓሊፉ ዕሰብ። ኣቲ ሓፍተይ ትምርዓውኒ ዶ? ኣብ ሕሳብካ ክንደይ ገንዘብ ኣሎ? ኣታ ሓወይ ትምርዓውኒ ዶ? ከመይ ከመይ እስከ ዕለኒ በጃኻ፣ ከመይ እዩ ነይሩ? ኣታ ከመይ ከመይ እሞ ክብለካ፣ ኩሉ ይርደአንን እዩ፣ ኩሉ ካብ ቁጽጽረይ ወጻኢ እዩ። ገና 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 ምስ በየነ ከይድካ ደኣ ህይወትካ ከማን ካብ ቁጽጽር ወጻኢ ክትኮነካ እያ። ደይ ንሱ ደኣ መን ለኪምኒ? ብቐደሙ ንቤቢ ኣሚንካ ዶ ይምሰ? እስከ ደሓን ትዝክሮ ንገረኒ። ከመይ ጌርካ ኢኻ ኣብ ኢድ ሱዛን ወዲቕካ? ኣታ ናብ ተባረኣታ ምስ ውነይ ከለኹ እየ ከይደ። ቤቢ ኸኣ ምስ ሓንቲ ጓል ጸኒሕኒ። እታ ጓል ቅድሚ ሕጂ ትፈልጣ ድያ ወይ ርኢኻያ ትፈልጥ? ፍጹም ርእየ ኣይፈልጥን እየ። ደጋጊምና ክንስዕስዕን ክንሰትን ግን ይዝክረኒ እዩ። ሕራይ ጽቡቕ። ካብቲ ባር ከ ምስ መን ወጺኣ? ወይ በየነ ክወጽእ ከሎ ዝዝከረካ ዶ? ፈጺሙ ይዝከረኒ። ድሕሪ ሳዕስዒት ዝነበረ ኩሉ እዩ ይዝከረኒ። ወረግ ዝኾነ ዝነበረ ከማን ኣይመስለንን። ግድን እዩ ዝኾነ ክነብር። ዝኾነ እንተደይነብር ሱዛን ኣሲራትካ ኣይምሓደረት። ኣታ ዘይነገርኩኻ ኸ እቲ ንሰትየሉ ነበርና ባር ናይ ሱዛን እኮ እዩ። እንታይ ትብል? ንስኻ ዳ ባዕልኻ እንዲኻ ባራ ኸድካ ከመዓልኪ ሱዛን ኢልካ። ከምኡ ክብላ ኢልካ ትሓስብ? ከመዓልኪ ሱዛን ክብላ ገለስ ኣይዝከረንን። ኣታ ኣነስ ምስ መን እየ ዝነብር ዘለኹ? ዋንታ ምስ መን እየ ዝነብር ዘለኹ? እስከ ትዝክሮ ጽቡቅ ጌርካ ዕለኒ። ትዝክሮ ጥራይ። ከም ዝበልኩኻ እዩ። ብዙሕ ሰቲና፣ ብዙሕ ከኣ ንስዕስዕ ኔርና ኢና። ኣንታ እሱ ነጊርካኒ ኢኻ፣ ነጊርካኒ ኢኻ። ብድሕሪኡስ ትዝክሮ ዘበለስ ንገረኒ እየ ዝብለካ ዘለኹ። እውይ ወ። ኣታ ሓንቲ ወይተር ከኣ እባ ጸጸኒሓ ፍሽኽ ፍሽኽ ትብለኒ ነይራ። ኤኮ። በብቑሩብ ኩለን ክዝክረን እያ። እውይ ወ። ወረግ ተሓቋቑፈኒ ነይራ። ተዘይተጋግየ ከማን ኣብ ምዕጉርተይ ገለ ትስዕመኒ ነይራ። ምስዓም ዳ ደይርሳዕ፣ ፈጺሙ እኳ ደይርሳዕ። በብቑሩብ ክዝክሮ እያ። ቀጽል፣ ቀጽል። ሃሳስ እዩ እምበር፣ ከምዚ ፍሽኽ ኢላ ብኢደይ ሒዛትኒ ክትከይድ ገለ መለስ ይዝክረኒ። ቀጽል። ናበይ ደኣ ሒዛትካ ትኸይድ ነይራ ማለት እዩ? ናበይ እሞ ክብለ? ብድሕሪኡ ዝነበረ ኩሉ ኣይዝከረንን። ግብ ኢሉኒ። ከምዚ ኣለካ ምሽ ጸልማት ዓይነት ገለ መለ ግብ ኢሉኒ። በቃ ንሳ እያ? በቃ ንሳ እያ። ከምዚ ኣብ መንጎ ምሽ ኣለካ ኣጥፊእካ ትውላዕ ቴሌቪዥን ጠፊኤ ተወሊዐ። ክትውላዕ ከለኻስ ከመይ ተወሊዕኻ? LG? ናይ ኣወላልዓይ ገዲፍካ ተዛረብ። ላቫጆ ድየ ኣትየ፣ ኣብ ዲጋ ድያ ኣትያ ኣውፂኣትኒ ክርዳእኒ ኣይከኣለን። ከምዚ ኣብ ፊስቶ ገለ እትያ ዘውፀትኒ ከምኡ ኮይኑ ዝረኣየኒ ዘሎ። ፊስቶ ሙሉእ ማይ ኣብ ርእሰይ ተኻዒሉ። እዋ፣ እንታይ ትብል? ማይ ገጭባ ኢኻ ተሲኣትካ? ኣታ ከምዚ ጭካነ ርእየ ኣይፈልጥን እየ። ኣብ ፍሪጅ ሰሙን ዝገበረ ማይ ዝሑል ጌራ እኳ እያ ለብሊባ ገዲፋትኒ። እውይ፣ እውይ፣ ተዘኪርኒ። ተሸፈን፣ ተሸፈን። ኮንከርድ ኣፓርትመንት ኣብ ምብራቕ ኣፍሪቃ ናይ ልዕሊ 20 ዓመት ናይ ስራሕ ተመክሮ ዝደለበ ትካል ህንጻ፣ ኣብ መላእ ዓለም ንዝነብሩ ኤርትራውያን ዝዓለመ፣ ብብራኸኡ ኣዕንቲ ዝማርኽ ፍሉይ ጽባቐ ዝወነነ ኣፓርታማ፣ ኣብ ማእከል ሕምብርቲ ካምፓላ፣ ኣብቲ ኤምባሲታት፣ ቤት ጽሕፈታት መንግስቲ፣ ኣብያተ ትምህርቲ፣ ሆስፒታላትን ካልኦት ዝተፈላለዩ ትካላትን ብቐረባ ኣብ ዝርከቡሉ ናካሴሮ ሂል ዝተደኮነ ሃገርገር ዝብል ልዕሊ ካልኦት ዝበረኸ ሰፋሕቲ ርሻናት ዓዲግኩም ብምቾት ክትነብሩ ኮነ ኣውፊርኩም ክትውንኑ ኮንከርድ ኣፓርትመንት ብደሓን ምጹ ይብለኩም ኣሎ። ካብ ጀርመን፣ ዓዲ ጣልያን፣ ቻይናን ብዝተጠልቡ ብሉጽ ማተርያል ዝወቀበ ብዓይነቱን ዓቐኑን ዝተፈላለየ ክፍልታት ማለት ፔንትሃውስ 5700 ስኩዌር ፊት ዝዓቐኑ ምስ ሓሙሽተ ምቹእ መደቀሲ ክፍልታቱ፣ ክልተ ሰፋሕቲ ሳሎን ኣብ ላዕልን ታሕትን፣ ናይ 2700 ስኩዌር ፊት ምስ ሰለስተ መደቀሲ ክፍልታት ተወሳኺ መደቀሲ ሰራሕተኛ፣ ናይ 2050 ስኩዌር ፊት ምስ ሰለስተ መደቀሲ ክፍልታት ምስ ጽፉፍ ኣቕርቦት ኣገልግሎት መሕጸቢ ሰብነትን ሽቓቕን። ሓበሬታ፣ ኣስታት 65 ሚእታዊት ካብ ስርሓት ኮንከርድ ኣፓርትመንት ድሮ ተሸይጡ ስለ ዘሎ ንዝተረፈ ተቐዳደሙ። ዝሓተትኩሞ ርኸቡ ይትስኣኑ። ምጹና፣ ተወከሱና፣ ሕጂ እዩ እዋኑ። ቴሌፎን +256 759 757 601 ካምፓላ፣ +167 893 963 28 ዋትስኣፕ ደውሉልና፣ ተወከሱና። ኮንከርድ ኣፓርትመንት። ተዘኪርኒ። እወ፣ ተሸፈን ሓቅኻ። ኡይ። ዘይነበርኩ ከማን ኣነ ቆሪረ። እዋይ ክትጭክን። ማይ ዝሒላ ገጭባትካ። እዚኣ በዓልቲ ደምካ እያ። ኣነ ከምዚኣ ጨካን ርኢ ይፈልጥን እየ። ከምዚኣ ጨካን ርኢ ይፈልጥን እየ። ኣታ ካብታ ማይ ዝሕልቲ እኮ ጥይት መፅያ ብግንባርካ ከተወቕዓካ እያ ዝበለፅ። ኣነ ፈሪሐ ዘለኹ ሬሳኻ ተማቒሎሞ ከይፀንሑ፣ ድሕሪኡ ኣብ ቀብሪ ከይንሽገር። እንታይ ማለት ከላይ? ማለተይ ዶ? ፋሕ ኢልካ ከይትጸንሕ። ኢድካ ምስ ሱዛን፣ እግርኻ ምስ ኣቶ ደስበለ ፋሕ ኢልካ ከይትጸንሓና እየ ፈሪሐ ዘለኹ ኣነ። ላግጺ ተራእዩካ ምሽ? መሃንስኻ እንታይ ጌርካ? እዚ ኩሉ እኮ ብሰንኪ ቤቢ። እውይ ቤቢ፣ እውይ ስኻስ ናይ ኢድካ ጥራይ ትስኣን። እውይ። ምስ በየነ ከይድካ ደኣ ጌና ህይወትካ ከማን ካብ ቁጽጽርካ ወጻኢ ክትከውን እያ። ክላእ! ኩልኹም ሓደ ኢኹም፣ ኩልኹም ሓደ። እንታይ ዓይነት ዕድል እዩ ወዲ ናተይስ። ምስ ሃማሉ ተዓረኽካ ወደይ፣ ከመይ እዮም? እዋይ ሶፍትኻ ሰዲለይ። እዋይ ንስኹም እንታይ ጌርኩም? እውይ ጭካነ። እውይ ኣታ ማይ ዝሑል። ኣታ ሓቂ ታታታታታታ። እዎ ዝሑል። ኣታ ሕጂ ኸኣ ምስ ሃማታ ሰሪዕኹም። ኡይ ቁሪ። ኣቲ ሓፍተይ ምርዓውኒ ዶ? ኣብ ሕሳብካ ክንደይ ገንዘብ ኣሎ? ኣታ ሓወይ ንምርዓወኒ ዶ? ኣነስ እብለኪ ኣለኹ። ኣብ ህይወተይ ሙሉእ እብለኪ ኣለኹ። ኣነሲ ጋብር ዓምጭቀን ኣምና ፊሊጶስ ከምዚኣ ገፈኒ ኣብ ህይወተይ ሙሉእ ከምዚ ዓይነት ኬፋት ርእየ ኣይፈልጥን። ብሕጂ ከማን ዝርኢ ኮይኑ ይስምዓኒ። ገሪምኒ እንዲ ኣነ ከኣሲ እንታይ እዩ? ዋ፣ ኣብ መሬት ዲና ዘለና ወላ ኣብ ሰማይ ዲና ዘለናስ ወላ ሓንቲ ከይምርዳእ ቢኒ። ከመይ ከመይ ኣይተረዳእንን ኣብ መሬት ንወርሓን ከም ዘለና ደኣ። በየነስ ጽብቕቲ ጓል ሓቒፍካስ ሆቴል ኣቲኻስ ክላስ ክትሕዝ? ውይ! ከምዚ ናይ መወዳእታ ዓለም ገለ ኮይኑ እኮ እዩ ተሰሚዕኒ። እንታይ ትብሊ ኣለኺ? ኣነ ጓል ሕዘ ሆቴል ምእታው እሺ ናይ መወዳእታ ዓለም እዩ። እዋ፣ ድሕሬኻ ጓል ዝሕዝ ወድስ ክንደይ ናይ ከይህሉ ኢለ እየ። ንስኻ ናይ መወዳእታ ኮንካ ኢኻ ትስምዓኒ። እምባ! ሕጂ ኣነ ኣብዚ ምሳኹም ተዋዓልኩ ገስ ሳክት ኮይነ ይስምዓኪ ምሽ? እሺ፣ እንታይ ትብል ወደይ? ኣነ እኮ ከምዞም ራእይለይ ስምዑለይ ገለ ዝብሉ ኣይኮንኩን እምበር ብውሽጢ ውሽጢ ኮማን ራእይ ሰባብ። ውይ፣ ዓኽ፣ ሰባብ መዓልቲ ሰባብ ዶ ዋላ ሰበባ? ኣይትዘናጠሊ እሞ ኣገባብ ግበሪ፣ ሙጹጽላይ። ባ፣ ትፈልጢ ዲኺ፣ ፍልይቲ ጓል እኮ፣ ኣነ ከምዛ ጓል እዚኣ ርእየ ኣይፈልጥን እየ እብለኪ ኣለኹ። ብሓቂ እስከ በል፣ ከመይ መስተማቒርካ? ከመይ ኬፍ ነይርዎ ዶ? እዋ፣ ሓቂ፣ ሃይ፣ ሕጂ ሳንድራ ሓፍተይ ከምዚ ኣስተማቒረ ገለ ክብለኪ ኣይደፍርን እየ፣ ማሲ። ኣዚና ኢና ሰኺርና ነርና፣ ብዙሕ ኣይዝክሮን። ውይ፣ ዘመን AI ትብል ሚሚ መሓዛይ። ኣታ መዓረይ እንድሕር ዝኾነ ዘይርዳእካ ነይሩስ ከመይ ጌርካ ፍልይቲ ዶ ምቅርቲ ዶ ትብላ ነይርካ? ኖ፣ ማለትሲ ዝከር ደኣ ዝከር፣ ሓፏን ክስዕማን እኮ ተማም ገይሩ ይዝከረኒ። እሞ ሕጅስ ሆቴል ኣቲናስ ወላ ሓንቲ ነገር ከይገበርና ወፂእና ዲኻ ትብለኒ ዘለኻ? ኖ፣ ኣይዝከረንን ኮይኑ እምበር። ዋዕ፣ ግባር ደኣ ጌርና ድና ከማን ቤላ ከማን ገለ ዓይነት ከምቲ ኣስሊ ከማን። ኣታ ርዳእካ ኣሎ ድዩ? ንምውት ቆንጤሲ የስምዖ እየ ኢኻ ትብለኒ ዘለኻ። ምዉት ኮንካ ዝገበርካዮ ነገርስ ከመይ ይርዳእካ ማለት ጥዑም ድዩ ሕሱም ድዩ ገለስ ከመይ ኣስተማቒርካዮ እስከ ረዳእኒ። ያ ኣቲ ከመይ ዓይነት ምውፅፅላ ኢኺ ጓለይ? እንታይ እዚ ዘረባ ለለቕምኪ ትካትዒ? ምስኪናይ ተደንግፅ ግን እታ ናይ መወዳእታ ኣልፋን ኦሜጋን ዝኾነት ዕድልካ ከሲርካያ። ከመይ ማለት ደኣ ኣልፋን ኦሜጋን ገምለ ንዓይ ትብልኒ ኣለኺ? ምስታ ጓል ዝሓደርካዮ እዩ። እታ ናይ መወዳእታን ናይ መጀመርታን ዝበለፀት ዕድልካስ ብዘይ ዝኽሪ ኣሕሊፍካያ ብላሽ ኢለ እየ። ኦኬ፣ ሕጂሲ ድሕሪ እዚኣስ ክንደየናይ ካልእ ጓል ከይትረክብ ወዲእኻ ኢኻ ገይዳ ትብሊ ዘለኺ? በየነ፣ እዚ ከማን ኣምላኽ ማራ ጥዑም ኮይኑ እዩ እምበር ንዓኻ እታ ናይ መጀመርታን ናይ መወዳእታን ትሓቑፈካ ጓል ኣዴኻ ጥራይ ክትከውን ትኽእል። በሊ ጥዑይ ጌርኪ ክትሓሪ ኣዝዩ ክስምዓኪ መታን ሕጂ ደዊላትለይ ጸኒሓ፣ ናብኣ እየ ዝኸይድ ዘለኹ። ሕጂ ቀቅድሜኺ ደዊላትለይ ጸኒሓ። እንታይ ትብል? ማዕረ ደኣ ውጹዕ እንዲኻ፣ ደሓን ወጽዓኻ ከኣ ርኣየልካ ፈጣሪ። ኣይ፣ ኣነ እሞ እንታይ ከምዚ ከማኺ ኣብ ድመስያ ትሓድር ገለ ደይፈልጥ። ኣስሊ ጓል እኳ ይፈልጥ ኣነ። እንታይ ትብል? ሃዊው። ሃይ፣ ሳንድራ እሞ ሽመይ እምበር ካልእ ነገር ዘይፈለጥካዮ። ይትረፍ ክመስየኒስ ኣብ ዝመስየኒ ከማን ሓዲረ ኣይፈልጥን። መሲኒ ከማን ኣይፈልጥን ንዓይ። ውይ፣ ውይ፣ ሶሪ፣ ሶሪ፣ ተጋጌ፣ ተጋጌ፣ ተጋጌ ሳንድራ ሽኮር። ንስኺ ደኣ እሞ ሓቂ ዘይመስየኪ ይወግሓልኪ እንዲ። ምሽ፣ ንስኻ ወርዚኻን። ዝገርመካ ከምዚ ካብ ኣብ ጽርግያ ገለ ዝወግሖም ኣብኡ ካብ ዝሓድሩ ኢለ እየ ከማን ዓራት ኣትሒዘ፣ ሆቴል ኣትሒዘ ገለ ገዲፈዮም ሸረር ድብል። እምባ። ከማን እዛ ምሳኻ ዝሓደረት ጓል ናተይ ኣድናቒት ገለ ከይኮነት ኣይትተርፍን እያ። ናተይ ሞዴል ከይኮነስ ኣይትተርፍን እያ። ብኸመይ ገይራ ደኣ ጓለይ ንዓኺ ተድንቐኪ፣ እስኺ ሞዴል ኣዶ ኮንኪ? ሆቴል ኣቲኻ ወላ ሓንቲ ዘይትዝክር ካብ ኮንካስ ከምዛ ናተይ ደቂሳትካ ሸረር ኢላ ከይትኸውን እንድዒ፣ እንድዒ በየነ ሓወይ እንድዒ። ኣቲ ዓቕሊ ሰብ ኣይተወድእ እሞ። ክትፈልጦ ከኣኒ ኣብ ቅልጽም እያ ተተርኢሳ ሓዲራ። ኣበየናይ ቅልጽም? ኣብዘይ። ጠረልካ መዓረይ እሞ፣ እዚ መደብ ናይ ሰዓት ኣኺሉ ክንከይድ። ውይ፣ ሳንድራሲ ኣብ ዘመስያ ትሓድር ተወግሕ ጓስ ሰዓት ከኣ ትምድብ ኢኺ፣ ናይ እንዳዳ ማለት መድብክዮ። ናይ ምዝንጋዕ ሰዓት ኣኺሉ መዓረይ። ኣነ ኸኣ ሕጂ ካልእ ስራሕ ስለ ዘለኒ ክገድፈካ። ሕጂ ሲ ኣነስ ከም መዘናግዒ ተጠቂመልካ ኣለኹ እየ ክትብሊ ዘለኺ ማለት እዩ። እወ፣ እንታይ ደኣ እሞ። ዋ፣ በየነ ሓወይ፣ ንስኻ ነብስኻ ከመይ ዲኻ ትሓስባ? ንስኻ ኣብዛ ዓለም ተዘይትህሉ እኮ ኣነስ እንታይ ምኾንኩ ኢለ እየ ዝሓስብ። ሕጂ ኣነስ መዘናግዒ ኸ ማለት እዩ። እንታይ ደኣ ትሓስብ? ኣነ ደቀይ ምስ ወለድኩ ከምዚ ታብለት፣ ላፕቶፕ ገለ ዘትሕዞም ከይመስለካ፣ ትኽ ኣቢለ ሒዘዮም ናባኻ እየ ድመጽእ። ሕጂ ኒዕክኒ ማለት እዩ፣ ናይ መወዳእታ ኒዕክኒ። ተረዲእካ ዶ? እወ፣ ኣብ ጸልማት ኢኳለ ጌርኪ ጠሚትክኒ፣ ናይ መወዳእታ ኒዕክኒ ማለት እዩ። ኣብ እንዳ ፊልጶስ ክትምለስ እያ ኢኺ እዛ ገዛ። ክትምለስ እያ ኢኺ እዛ ገዛ። እንሆ እቲ ብሓንቲ ዘይቲ ዝፈለመ ፍርያት ኣጎር፣ ንኹሉ ዓይነት ጠለባትኩም ኣብ ግምት ብምእታው፣ በብዓይነቱ 10 ዓይነት ፍሌቨር ዘይቲ ኣዳልዩ ምህላዉ ብሓጎስ የበስር። ዘይቲ ኣጎር ካብ ፍሩታ፣ ኣትክልትን ጥረምረን ጥራሕ ተዋጺኡ ዝዳሎ፣ ጸጉርን ቆርበትን ዝጎድእ ዝኾነ ይኹን ኬሚካል ዘይብሉ ኮይኑ፣ ካብ ረባሺ ጨና ዝነጽሀ፣ ጸጉርና ክበዝሕን ክተርርን፣ ቆርበትና እውን ካብ ድርቀትን ፎሮፎርን ክነጽህ ዝሕግዝ ኦርጋኒክ ፕሮዳክት ምዃኑ እውን ዝያዳ ተመራጺ ይገብሮ። ብጠለብ ዓማዊል ናብ 10 በብዓይነቱ ፍሌቨር በጺሑ ዝርከብ ዘይቲ ኣጎር፣ ኣብ ዝኾነ ይኹን ናይ ሓበሻ ድኳናት ዝርከብ ኮይኑ፣ ብብዝሒ ክትገዝኡ ከተከፋፍሉ ምስ ትደልዩ፣ ብመንገዲ ዌብሳይት ኣድራሻና ክትረኽቡና ትኽእሉ። ሎሚ ሎምስ ድቃስ ዘይብሉ እየ ዝሓድር ዘሎ። ዋእ፣ እንታይ ዘሕስብ ሃብቲ ኣለካ ደኣ ወደይ ከይደቀስካ ትሓድር ኣለኻ? እንታይ ደኣ ክብለኪ ጸኒሐ? ብኣኺ እኮ እየ ክሓስብ። እስኺ ብሕልመይ ስለ ዘለኺ ኩሉ ግዜሲ በቃ ድቃስ እናኣበየኒ። ኣነ ምሳኻ ምህላወይ ኣብቲ ሕልሚ ድዩ ድቃስ ተኣቢካ ዘሎ ማለት? ኖ፣ ኖ፣ ዘይኮነሲ ፍቕሪ እዩ በርቲዕኒ መስለንስ። ከምዚ ሃንደበት ምሳይ ከለኺ ኣብ ኢደይ ከለኽስ ካብ ኢደይ ምሉቕ ኢልክስ ሃንደበት ብገለ ጸድፊ ሽርብ ትብልኒ። ጽንሕ ኢልኪ ኸኣ ብሕቑፈይ ከለኺ ኸኣ ካብቲ ሕቑፈይ ምሉቕ ኢልኪ ኸኣ ማኪና ግብ ተብለኪ። ኣነ ኸኣ ሰንቢደ ፍር በቃ እዚኤን ኮይነን ህይወተይ በቃ ለይቲ ለይቲ ዘይድቅስ። ምናልባት እቲ ቀትሪ ትሓስቦ ብሕልምኻ ይመጸካ እዩ። ክፉእ ትሓስብ ከይትህሉ። ኖ፣ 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 ወሪድኒ። ሕልሚ ጥራይ ሕልሚ ደኣ። ሕልሚ ብሕልሚ ከማን ኣፍቲሐየ። ኣደይ ምዕራፍ ዝበሃላ ኣለዋ ጎረቤትና። እሰን ነጊረየን። ንጽቡቕካ እዩ እዚ ሕልሚ እዚ፣ ንጽቡቕ ጽቡቕካዮ ዕድለኛ እንዲኻ እስኻ፣ እስኻ ስዑም እግሪ እንዲኻ ኢለናኒ ኣደይ ባዕላ። እንታይ ኣነ ካብ ኢድካ ሸተት ኢለ ምውዳቐይ፣ እቲ ብጸድፊ ምጽዳፈይ ገለ ድዩ ንጽቡቕ? እንታይ ኢለና መስለኪ? ኣደይ ምዕራፍ ንፍዕቲ ፈታሒት እያ ናብቲ ገዛውትና። ኩሉ ሰብ እዩ መጺኡ ዝፈትሕ። ዋላ ደገ ደቕመጥ ሰብ መጺኡ ኣብታ ዕረፍቲ ዝመጸላ ኣፋታቲሑ ሕልምታቱ ገለ እዩ ዝኸይድ ኩሉ ግዜ። ፈላጥ እየ። ሕጂ እንታይ ኢለን፣ ሕልምስ በንጻሩ እዩ። እቲ ካብ ኢድካ ምሉቕ ኢላ ትጸድፎ ኩሉ ግዜ ዘይወጽእ ቃል ኪዳን ክትገብረልካ እያ። እቲ ኣብ ሕቑፎኻ ምሉቕ ኢላ ትኸዶ ኸኣ ኩሉ ግዜ ኣብ ሕቑፎኻ ክትነብር እያ ኢለናኒ። እዛ ሰበይቲ ፍጥርቲ እምበር ፈጣሪት ኣይኮነትን ሓቀይ? ከምዚ ትብሎ ዘላ እንተዘይኮይኑኸ? እንድዒ፣ ከምዚ ዝብልኦ ዘለዋ እባ ክኸውን? ኣነ እሞ እንታይ ክኸውን ብዘይ ብኣኺ? ንስኺ እኮ ንዓይ ጸሓየይ፣ ዓለመይ፣ ህይወተይ፣ ስጉምተይ፣ ምንቅስቓሰይ፣ ኩሉ ህይወተይ ገለ እኮ ኢኹም ክደለኺ። ኣነ ብዘይ ብኣኽስ እንታይ ይኸውን ኢልኪ ትሓስቢ? እንድዒ፣ እንታይ ትኸውን እሞ ንስኻ ንገረኒ። ሕሰብዮ እንዶ እቲ ፍቕሪ ተወኪእኺ ትናቑጽኒ ዘለኺ። ህጻን ብዘይ ጡብ እንታይ ይኸውን እዩ? ዋላ ሓንቲ። መኪና ብዘይ ነዳዲ እንታይ ትኸውን ድያ? ዋላ ሓንቲ። ሞባይል ብዘይ ባትሪ እንታይ ትኸውን ድያ? ዋላ ሓንቲ። እስከ ክነግረካ በጃኻ፣ ማራ ተሰልችወኒ ኣለኻ። እንታይ ገይረኪ? ውሽጠይ ብጣዕሚ ጸሊኡካ ኣሎ። ኢዳ ይህለኒ። ክንዲ ዘፍቀርኩ ድዩ? ንሰብ እኮ ባዕልኻ ትፈትዎ፣ ባዕልኻ ትጸልኦ ኣይኮነን። ውሽጥኻ ክእዘካ ኣለዎ ምሽ ዶ? ውሽጠይ ከዓ ብጣዕሚ ጸሊኡካ ኣሎ። ውሽጥኺ እንታይ ገይረ? ምንታይ ውዒለ ደ? ኣቲ ሄለነይ፣ ኣነስ እንታይ በዲለኪ? እንታይ ጉድለልኪ? ልዕሊ ነብሰይ እንዳፍቀርኩኺ። እንታይ እስከ ከም ዝመስለኒ፣ ኣነ ኩሩዕ ወዲ እየ ዝፈቱ። ምናልባት ቀደም ኩሩዕ ስለ ዝነበርካ ዶ ፈቲካ ነይረ ኸውን? ሕጂ እንታይ ክኸውን ኢኺ ደሊኺ ዘለኺ? እዎ፣ ማራ ፍኹስካ። ፍኹስኩስ ክትብል ከለኻ ማራ እየ ዝጸልኣካ። ኣነ? ኣነስ ፍኹሰ? ኡፍ፣ ብጣዕሚ፣ ብጣዕሚ ፍኹስካኒ። በጃኻ ርዝን በል። ከመይ ኢኺ ጓለይ እስኺ? ካብ ፍቕርን ክንክንን ካብ ዘለኽዎ ልዝብ ኢልካ ምኻድስ ምኽታት ኢኺ ትፈትዊ ማለት? ምኽታት ዘይኮነስ ግን ዝካተት ወዲ ብጣዕሚ እዩ ደስ ዝብለኒ። ዋ፣ ከተቀባጥረለይ ከለኻ ከዓ ነቶም ሓወቦታተይ ኮንካ እንዳተሰማዕኻኒ። ዋ፣ እንታይ እሞ፣ 5 ሚልዮን ሒዝኪ ዶ ከመይ ኢለ ክከትል? እንታይ ኢልካ? ኣቲ ሄለነይ፣ ኣነ ስለ ዘፍቅረኪ እየ እኮ ዘቀባጥረልኪ። ምቅብጣርሲ መግለጺ ፍቕሪ እዩ። ኣነ ካባኺ ዋላ ሓንቲ እየ ዘይደሊ። ዋላ ሓንቲ ከምዚ ሰልዲ ዝደለኹ ገለ ከይመስለኪ ኢለ። ዋላ ሓንቲ እየ ዘይደሊ ካባኺ። ኣነ ፍቕሪ እየ ዝደሊ። ውይ፣ ማራ መጽለሊ እንዳኾንካ ትመጽእ ኣለኻ። ከምዚ ተቐጺልካ እኮ እንድዒ። ሕራይ ሄለነይ፣ እስከ እንታይ እየ ክገብር ዘለኒ? እስከ ንገርኒ። ኣክድ ኣቢልክስ ከምዚኣ ኩን፣ እዚኣ እስከ ግበር በልኒ። እንታይ እየ ክገብር? ወይ፣ እንታይ ከም ትገብር እኳ ርግጸኛ ኣይኮንኩን እንዴ። ግን ርግጸኛ ኮይነ ክዛረበካ ዝኽእል ሓንቲ ኣላ። ምሳኻ ምዕላል፣ ምሳኻ ምውዓል ገለ ብጣዕሚ ሰልችኒ ኣሎ። እዚኣ ርግጸኛ እየ። ክደፍረ ኮንኪ ሄለነ? እንታይ እዩ ገዚኡ ክድርቢ ድርቢ ተብልዮ ዘረባ? እዋይ ክንከይድ በል፣ ብሩኽ መዓልቲ። ዋ፣ ሄለነይ፣ ድየዕለልና? ብዛዕባ መጻኢና፣ ብዛዕባ ካልእ ፍቕርና ነዊሕ እኳ ኢና ክነዕልል ዝግበና። ድየዕለልና? ኣታ ማራ ሰልችኻኒ። እው፣ ደሓን ካልእ መዓልቲ ክነዕልል ኢና። ዋ፣ ሄለን! ሄለን! መዓስ ከነዕልል? ደሓር ጽባሕ? ጽበይክ ሕጂ? ባዕለይ። እዋ፣ 5 ሚልዮን። እዋ፣ 5 ሚልዮን ኣመዝሚዝኒ። ኣታ ገለ ውርሻ ናይ ኣቦይ ኣይጸንሐና? ጠንጢነ እያ ዘርክብን። ወዲ ይኹን ጓል ናብ ገንዘብ ዘብዘብ፣ ሰብኣዩ ሰበይቱ ናብ ገንዘብ ዘብዘብ፣ ተረሲዑ ለውሃት ፍቕሪ፣ ረብሓ ኮይኑ ሚዛን ክብሪ፣ ሓወይ ሓፍተይ ተገዲፉ ምድግጋፍ። ኣይትሓዘለይ ከኣ፣ ኣንተይ ስለ ዝሓረቕኪ ሰጒገካ። ኖ፣ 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 ርድኣኒ እንድዩ፣ እታ ኮንክቲ ስንባደ ምዃኑ ፍሉጥ እንድዩ። ተመሊስኪ ከም ድውልለይ ግን ኣዝየ ይፈልጥ ነይረ፣ ገርመካ ኣነ። ሓቂ ዘረባ፣ ቅድሚ ንዓኻ ምርካበይ ህይወተይ ከጥፍእ እየ ዝሓስብ ነይረ። ህይወተይ ኣድሒንካለይ። እንኳዕ ኣይወዓልኪ። ዓለም ብምሉኣ ካብ መቓብር ኣውጺኣ ምኸሰሰትካ ነይራ። ልዕሊ ናይ ሕርሙዝ ጉዳይ፣ ብጉዳይ ሞት ናትኪ ጫው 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 ምበለት ነይራ ዓለም። ዓለም? ዓለም ዶ እንታይ ኮይና ክትከሰኒ? ንዓባ ክንደይ ኣናጹ መስላ፣ ታኮ ናይ ጫማ ድመስላ፣ ስቕ ኢለን ሶላ ድመስላ ደቂ ኣንስትዮ ብህይወት እናነበራስ፣ እስኺ ሓንቲ ዝርካባ ነዛ ዓለም፣ ሓንቲ ዝርካባ ጽብቕቲ ህይወት ከተጥፊ? ብኸምዚ እኮ ፈትየካ። ኣብ ሓጺር ግዜ ፍሽኽ ከተብል ትኽእል ወዲ ኢኻ። ምሽ? ጌና፣ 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 ጌና። ጭንቀት ዝበሃል ነገር ብወረ ከማን ኣይትሰምዒን ኢኺ። እንኳዕ ጭንቀት ሰብ ኣይኮነ። ጭንቀት ሰብ ተዝኾን ነይሩ፣ ንዓይ ምኸሰሰኒ ነይሩ። እንታይ ኮይኑ ኢሉ ክኸሰካ? ንብዙሓት ሰባት ካብ ጭንቀት እንዳገላገለ ምስራሕ ከሊኒ ኢሉ ንዓይ ቤት ፍርዲ ጠልጠል ከብለኒ ኣይክእልን ኢልኪ ትሓስቢ? ክገርመካ፣ ምሳኻ ወላ ውዒለ ተዝሓድር ኣይምሰልቸወንን ነይሩ። ዓመታት፣ ዓመታት ምሳይ ቀኒኺ ነይርኪ፣ ዋላ ከም ናይ ዘበነ ማቱሳላ ምሳይ ቀኒኺ ከማን ኣይሰልችወክን ጌና ጌና ከጸልለኪ። እታ ትማሊ ብሓንሳብ ዝወዓልናዮ ማራ ናይ ፍዐ መጺእካ። ብሓንሳብ ክንውዕል ፍቓደኛ ዲኻ? ፍቓደኛን ፈረቓን እንታይ ትዛረቢ ኣለኺ? ይውዕል ይሓድር ይቕኒ። እታ ትማሊ ብሓንሳብ ዝሓደርናዮ ኸኣ ብዓይነይ ብዓይነይ ክትወጽእ ደልያ። ከምኡታት እስከ ኣይተዕልለኒ። ኣነ ክስሕቕ ጥራይ እየ ዝደሊ ዘለኹ። ሕፍረት ምሽ ከምኡ እንዲ ተሓፋፈሪ እንዲ ሕፍረት ሓደ ንገድፎ እንታይ እሞ ቀስ ኢልና ኣለዎ። እንታይ ዘጨንቐኪ ማዕረ ህይወትኪ ንምጥፋእ ድፈታትነኪ ጉዳይስ እንታይ እዩ? ደሓን ንግደፎ፣ ካልእ ግዜ ከዕልለካ እየ። ኖ፣ ነዕልል እምበር ምዕልላ ኸኣ ኮነና። ዕልና እንታይ ጨኒቕኪ ንገርኒ። ቅድሚ እታ ምስኻ ዝተራኸብናላ መዓልቲ ምስ ኣፍቃሪየይ ሓደ ነገር ኣጋጢሙና። ኣፍቃሪየይ ማለት ማስ ኣፍቀርልክ ማለት ድዩ? ኖ፣ ኖ፣ ነይሩኒ እምበር። ሕጂ ግን የብለይን። ከምኡ እኳ እንተዝፈልጥ ከኣ ኣይምፍቀርኩዋን። እንታይ መዓት እዩ ወደይ? እንታይ ትዛረቢ ኣለኺ? እምበር ኣፍቃሪስ ነይርኪ። ሕራይ እስከ ቀጽሊ፣ እንታይ ኣጋጢሙኩም ምስ ኣፍቃሪኺ ነበር? ቅድሚ እታ ምሳኻ ዝተራኸብናላ መዓልቲ ጠቢሩ ጠባቢሩ ድንግልናይ ወሲዱለይ። እንታይ? በዚ ሎምስ ድንግል ፉኣድ ደንት፣ ሰሓቕና ብርእሰ ተኣማንነት ዝመልአ፣ ጥዕና ስንና ኪኖ ትርኢት ዝበጽሐ፣ ንመልክዕ ገጽና ብርግጽ ዝቕይር ሓኪም ስኒ ፉኣድ ደንት ኣብ ቀረባኹም ከም ዘሎ የበስር። መሳርሒ ጽፉፍን ዘመናውን፣ ሓኻይም ምቕሉላትን ሰብ ሞያን፣ ግዜ ኣብ ምሹእን ሓጺርን፣ ኣገልግሎት ብትሕትናን ብቋንቋኹምን እትረኽቡሉ እዩ ፉኣድ ደንት። ኣድራሻና ሰሚት ሳፋሪ 20 ሜትር መስቀለኛ፣ ጎኒ ወጋገን ባንክ እዩ። ወይ ብተሌፎን 0935 0999 99 ደውሉልና። ፉኣድ ሓኪም ስኒ፣ ሰሓቕ ልቢ ብትርኢት ደራቢ። ፉኣድ ደንት። ግን ጸኒሕኽን እሞ እንታይ ድንግልና ስለ ዝወሰዶስ ክትሕነቕ ሓሲብኪ? እንታይ እሞ ድንግልና እሞ እንታይ ይውሰዶ? ተጠቒሞ ይውሰዶ ድንግልና፣ እንታይ እሞ ድንግልና? ኖ፣ ኖ፣ ከምኡ ኣይኮነን። ካብ ሆቴል ምስ ወጻና እምበር ብሓንሳብ ከለና ጓል ሓትነይ ረኺባስ። ሕጂ እሞ እንታይ ጓል ሓትነኺ ስለ ዝረኸበትኪ ኣብ ኣፍ ደገ ምስ ወዲ ካብ ሆቴል ገለስ ንገዛኹም ሓስያ ገለ ከይተባእሰኪ ምስ ገዛ ከይትነግረልኪ? እዚ ምሳኺ ዘሎ ወዲ ምስ ብዙሓት እዩ ዝዛወር። በዛ ግን ናይ ሕማም ከኣ ይጠብጠብ ኢላትኒ። ሽዑ ዝሕዞን ዝጭብጦን ጠፊእኒ። ከመይ፣ ከመይ እስከ ጥዑይ ጌርኪ እስከ ረድእኒ ሓንሳብ፣ እንታይ ማለት እዩ? ምስ ብዙሓት ስለ ዝዛወርሲ ከይልክመኪ። ብዘይ ብኡ ንጥርጠር እዩ ምስ በለትኒ፣ ተሓናቕ ተሓናቕ ጥራይ መጺእኒ። እንታይ ኾንኪ እሞ ዘይተሓነቕኪ? ኣቲ ከመይ ኢኺ ብኻ ሽዑ ሸለው ኢልኪ ተሓኒቕኪ? እንታይ ኾንኪ ዘይተሓነቅኪ? ከምኡታት እዩ። ኣቐንዚየካ ምሽ? ብቓንዛይ ዝቕንዞ ሰብ ምርካብ እያ ድለኛ እየ። ኣቲ ቃንዛይ ዝቐንዝወኒ ዘሎ፣ ቃንዛይ ዝቐንዝወኒ ዘሎ። ዝጥርጥር ሰብ ኣድርግ፣ ሰብ ኣድርግ ማለት እዩ። ወይ ህይወተይ፣ ኣታ ወይ ህይወተይ፣ ኣታ። ኣቲ ገመድ የብልክን ድዩ ኣብዚ ቦርሳኺ? ኣታ ገመድ የብልክን ድዩ? ወይ፣ ኣታ፣ ወይ። ኣታ ገመድ ዋላ በዚ ዶ ክፍትኖ ነዚ? ኣታ፣ ኣታ ከመይ ዲኺ? ንሱ ብዘይ ምክልኻል ሓድርኪ፣ ምሳኺ ሓድርኪ። ከምኡ ድዩ? ከምኡታት እዩ። ክዕነኽ ዶ ታንስ? ኣታ ገመድ ዶ ክሰቅል ክዕነኽ ዶ? ተሓነቕ፣ ሽቕቕ በል። ጉድጓድ ንፍሓርያ እያ። ንዓይ ሕማቕ ጌርካስ ቀሲንካ ትነብር መሲልካ? ጽቡቕ ለውጢ። መዓስ መዓስ ተቐያይርኩሞ? መኛካታት። ደሓን ዲኹም ግድን ደሊና ክለና ኢልኩምኒ ዋላ እንታይ? እንታይ ድዩ መስለኪ ሳንድራ፣ ሓንቲ ንእሽተይ ጸገም እንድያ ኣጋጢማሲ። እንታይ? ከምዚ ገዛ ክራይ ጎዲሉና፣ ተወሓሒድና፣ ዝክፈለና ገለመለ ገለመለ ዝበሃል ዘረባታት ከይሰምዕ። ናይ ገዛ ክራይ ገለመለ ከይትኸውን። ንዕባ፣ ናይ ገዛ ክራይ ዘይንኸፍል ዲና? ሰሪሕና እኳ ኢና ንኣቱ ዘለና። ኣይ፣ ኣታ፣ ነዘን ኣዝማልቶ ዘይግዛእ ገንዘብ ዲኻ ክንድዚ ትንየተለን ዘለኻ? ኣታ ሃለውለው እንዶ ጽንሕዎ፣ ስቕ እንዶ በሉ። ጓለይ ሳንድራ፣ ንእሽተይ ጸገም ኣጋጢማትና፣ ክትሕግዝና። ኣታ እንታይ ኢኻ ኮንካ ንእሽተይ ንእሽተይ ጸገምና ኢልካ ተቕላ? ጓለይ ዓቢ ጸገም እዩ ኣጋጢምና ዘሎ። ኣጋጢምና ዘይኮነ ከማን ኣጋጢምኒ እዩ ንዓይ። እዋእ! ውጽእ በል። ኢደይ ክስዕም ድየ? ባዕልኻ ውጽእ። እንታይ ዲኹም ኬንኩም? ዋ እንታይ ኣጋጢሙኩም? ዋታ በጃኹም ንገሩና እንታይ ኢኹም ኬንኩም? ኣነ ከም ሳርፕራይዝ ገለ መለ ይፈቱን እየ፣ ቶግ ኣብልዋ ትኾንኩም ዘለኹም። ኡፍ፣ እንታይ መዓት እዩ ወደይ። ነዚ ኢኹም ከኣ ከም ዓቢ ጉዳይ ገለ መለ ሓሲብኩም ካብ ድቃስ እያ ተሲእኹምኒ። ዓብን ፈረቓን እምበር፣ እዚ እኮ ናይ ህይወት ጉዳይ እዩ። እንታይ ኢኻ ኣቕሊልኪ ገለ ትርእዮ? እንታይ እሞ ኖርማል ዘጋጥም እንድዩ። ተጋጢሙ ከኣ ሓንቲ ዝግበር ነገር የለን። መድሃኒትካ እንድሕር ብግቡእ ተኸታቲልካ ወሲድካ እኮ ልዕሊ እቲ ጥዑይ ዝኾነ ሰብ ክትነብር ትኽእል ኢኻ። እወ ይፈልጥ እየ። ሓደ ምስ ሓደ ተዘይተኻኢሉ ኮንዶም ምጥቃም፣ እንድሕር ተሓሚምካ ከኣ ወለንታዊ ማእኸል ኬድካ ተመርሚርካ መድሃኒትካ እናወሰድካ እፈልጦ እየ። እዚ ምስ ሓመምካ እዩ። ኣነ ግን ክሓምም እየ ዘይደለኹ ዘለኹ። ኣንታ ጽንሕ ኢልናስ ገለ ክንሰምዕ ኢና። ዋ ክሓምም ዝደሊ ሰብ ከሎ ድዩ? ኣታ ስቕ ደይትብሉ? ኣታ ከይትሰማምዑ ዲኹም ተሰማሚዕኹም? ስቕ እንዶ በሉ። ጓለይ ሳንድራ፣ ካልእ ፍታሕ ከተምጽእ ትኽእል ዶ? ኣነ እኮ ፈጣሪ ኣይኮንኩን። ወንተይ ፍታሕ እየ እሞ ከምጽእ። ንምዃኑ መዓስ ኢኻ እዚ ኣጋጢሙ ዘሎ? ኣብታ ሆቴል ዝረኸብክኒ መዓልቲ ሽዓ ንዓይ ኣጋጢሙኒ፣ ንዓኣ ከኣኒ ቅድሚኣ ዝነበረት መዓልቲ ኣጋጢምዋ ማለት እዩ። እሞ ንዓኣን ንዓኻን ዘጋጠመኩም ደሚርካስ ክልተ መዓልቲ ኮይኑ ኣሎ ማለት እዩ። እወ፣ ኩሉ ሙሉ ደኣ ክልተ መዓልትን ገለ መለ ሰዓታት ከኣ ገይሩሉ። እሞ ግዜ እኮ ኣለካ። ኣብ ውሽጢ 72 ሰዓታት ክትከላኸሎ ትኽእል ኢኻ። እሺ። ዋ። ከመይ? ከመይ ማለት? ሕክምና ኬድካ ኣብ ውሽጢ 72 ሰዓታት ኬድካ ክትከላኸሎ ትኽእል ኢኻ። ተመስገን ኣምላኽ ኣቦ። ኡፍ፣ እዋይ፣ እንቋዕ ጸዋዕናኪ። ትፈልጢ፣ ጭንቕ ጭንቕ ኢልና ኢና ጸኒሕና። ጭንቕ። እስኺ ተዘይትመጺ ነይርኪ ኣኺልዎ ነይሩ። 72 ሰዓታት ክኣክል ካብ ቁሩብ ተሪፎ ኣሎ። ሓደ ዘይፈለጥኩሞ ነገር ግን ኣሎ። እንታይ እዩ? እታ ጓልን እቲ ወድን ክርከቡ ኣለዎም። ብሕክምና እቲ ቫይረስ ኣለዎም ድዩ የብሎምን ከይተረጋገጸ ብሕክምና መከላኸሊ ኣይትወሃብን ኢኻ። እንታይ ትብሊ? ሕጂ እንዳ ጸገም ተፈጢሩ። ኣታ ተፍቃሪያ ትፈልጦ ዲኻ? ኣይፈልጦን እየ። ስእሉ ግን ኣስፊራትለይ ኣላ። ኣበይ ከባቢ ከም ዝውዕል ከማን ነጊራትኒ እያ። ስለዚ ነቲ ሰብ ደሊኹም ርኸብዎ። ሽዕኡ ናብቲ ወለንታዊ መርመራ ሒዝኩሞ ትኸዱ። ወዲእና ዶ? ኣይወዳእናን። እዛ ጉዳይ እዚኣ ከይወዳእና ምውዳእ ዝበሃል ነገር የለን። ኣታ መዓረይ እሞ ኪድ፣ ኪድ ደሊኻ ርኸቦ። ኣነ እኮ ጎረቤተይ ኮንካ ደንጊጸ እየ እዚ ምኽሪ እዚ ብነጻ ዓዲለካ እምበር ብነጻ ኣይዕድልን እየ ክትፈልጥ። ኣነ ግድን ካብ ድቃሰይ ንዓኹም ኢለ ዝመጻኹ። ዳሕላ ሕጂ ግደፋ። ነዚ ወዲ ኩላትና ፋሕ ኢልና ክንደልዮ ኢና። ኩልና ፋሕ ኢልና ክንደልዮ ኢና። ኩልና እባ ኣይትበል። ከመይ ኢልካ ርግጸኛ ኮንካ ኩልና ትብል? ሕጂ እንታይ ኢኻ ትብል ዘለኻ? ኣየዳልየኩም ነገር ኢኻ ትብል ዘለኻ? ኣየዳልየኩም እየ ኣይወጸንን፣ ኣይጥዕመንን እየ ዝብለኩም ዘለኹ እኮ። ኣታ እንታይ ኢኹም ኣታ መዓት ዘይብልኩም ሰባት? ኣታ ከመይ ኢኹም ኣታ? ኣታ ከመይ ኢኻ ኣታ? ሓውኻ ተሸጊሩ እንዳረኣኻዮስ ኣይጥዕመኒ? እሞ ግዜ ይመረጸን። ሎሚ ይጥዕመንን እዩ። ካልእ ግዜ የዳልዮ። ኣታ ከመይ ዝበሉኻ ንሕዚ ምግማን ኢኻ ወደይ? 72 ሰዓት ሓሊፉና እንታይ ትዓብሰለ ኢኻ ንዓይ? ደሓን ስቕ እንዶ በል ስኻ። ስቕ እሞ በል። ስኻ እንታይ ኢለልካ ሕጂ? ዋ፣ ስቱድዮ ሰዓት ኣኺሉኒ ኣሎ። ናይ ኢንተርቪው መደበይ ከኣ ሰዓት ኣኺለኒ ኣሎ። እሞ ደይትቕይሮ እታ ሓቂ፣ ደይትቕይሮ። ነዚኣ ደይትኸውን ድያ? ላይፍ እኮ እዩ። ዋ፣ ነቶም ተዓዘብትስ በየነ ጸገም ኣጋጢምዎ ኣሎ እሞ ጽንሕ ኢልኩም ውጹ ክብሎም ዘይከውን? ኖ፣ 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 ኣነ ደኣ ጸላኢ እንድየ ሓቒፈ ዝሓድር ነይረ። ክትፈልጥ ግን ቡዳ ኢኻ፣ ሓራይ? ታና ግደፎ፣ ግደፎ። ክልቴና ንኣኽሎ ኢና። ንዓናይ ንኺድ። ሓራይ ወደይ፣ ንስኻ ግን ደሓን። ንእሽተይ ውራይ ግበር፣ ፈታዊኻን ጸላኢኻን ክፈልጥ ዝበሃል፣ ንዓኻ ግን ብዘይ ውራይ። ብዘይ ውራይ ከርእየካ እየ። ሕማቕ እያ። ኣብ ቅድሚ ስራሕ ኣይትጽናሕ እዩ። እንታይ እሞ ክንገብር? ዓለም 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 ገንዘብ ንድኻ ንዒቓ ምስ ሃብታም ትላዘብ ወዲ ይኹን ጓል። ዋዕ ኣንቲ ሚሚ ለኻይ ለኻይስ ማንካ ጌርኪ ናብ ኣፍኪ። ወይ ኣንታ ኣይስክሬም እዩ ትበልዕ ትኾንካ ስኢልካ እንዶ ብላዕ። ዶ ኣነስ ትርኢቱ ለኻይ መሲል ኢለ እየ። ሕጂ ከምዚ ናትኪ ገይረ ክበልዖ ማለት ድዩ? እውይ ኣታ ሃብተ ቁሩብ ባ ሕዘኒ። እወ ማንካ ጌርካ ብልዓያ ከምዛ ናተይ ጌርካ ብልዓያ። ስለ ዘይፈልጦ እንዳኣለይ ዘይፈልጦ ተሓዘትኩ እንታይ ጸገም ኣለዎ ድዩ? እውይ እውይ ኣነ ሃብተ ዓይነይ እንኳዕ ገንዘብ ሃለወካ። ብዘይ ገንዘብሲ መን መቕረበትካ እስከ? ኣይ ኣንተ እዋን ከፊኡ እምበር ዘበነ ገንዘብ ኮይኑ እምበር ሰብ ሰብ ስለ ዝኾነ ጥራይ ኢኻ ትቐርቦ። ሕራይ ዘበነ ገንዘብ ስቕ ኢልካ ጥራሕ ኣይስክሪምካ ብላዕ። ብልዓዮ እንዶ መክት ከሎ። እውይ ኣንታ መን ከምኡ ጌርካ ብላዕ ኢልካ? በስመ ኣብ ኣንተ ሚኺ እንዲ ሓስሙ። መን እዮም? እሶም እዚኦም ሰብ ድኳን ኣሳሓይታ ኣኪቦም ሳብ ኩባያ ክሸጡልና። እውይ እውይ ኣነ ዘበነይ ኣታ ነዛ ኣይስክሪም ዲኻ ኣሳሒታ ትብሎ ዘለኻ? ሽም ኢኻ ቀይርኩሉ እምበር ኣሳሒታ እዩ። ኣስናነይ እኳ ወዲኒ። ኣታ መዓረይ ቀስ ጌርካ ዘይትበልዖ ሃርጎምጎም ክትብል እኮ ኩሉ ኢኻ ኣእቲኻዮ። ከምዚ ናተይ እስከ ቀስ ጌርካ ብልዓዮ። ኣይ ኣባልዓ ሰበይቲ እኳ ኣይብርሃንን። ከምዚ ናትኪ ቀምጨጭ ኢለ ክበልዕ። እሞ ኣስናንካ ከኣ ትስእን። ዘረባ ሰብ ስማዕ። ቀስ ኢልካ ብላዕ። ኣንቲ ሚሚ ክንእቃ ምቅር እዩ። እሞ ቁሩብ ትፈልጥዮ ደኣ። ኣነ ጠጥዑሙ ምብላዕ እየ ዝፈቱ። ህይወት ክተስተማቕር ኣለካ። ኣነ ምጭንናቕ ገለ ኣይፈቱን እየ። ኣየ ሚሚ ንስኺ ምቅርቲ መግቢ ከምቆር ምዃና ኣበይ ምስ ጠዓምናኪ ኢና ምቅርቲ ንብለኪ? እንታይ ማለትካ እዩ? እንታይ ኢኻ ትብል ዘለኻ? ክትምቅርን ከይትምቅርንሲ ኣይጠዓምክዎን እብለኪ። ኣኺልኒ፣ ሓንቲ መዓልቲ መቐረትኪ ከይጠዓምክዎ ክነብር። እውይ፣ ሃብተ፣ ከምዚ ትብል ተኾንካ ኣይንራኸብ ኢና። ካልኣይ ግዜ ከምዚኣ ከይትብለኒ። ኣንቲ ከምቶም ናይ ኣቦታተይ ደሞ ክዝርፈኪ። እውይ ኣነ፣ እውይ ኣነ ዘበነ ኤኣይ ገለ ከስምዓኒ። ኣብ ከተማስ ክትዝርፈኒ፣ ኣበይ ኮንካ እስከ ክትዝርፈኒ? ግድን ድዩ ከተማ? ዘሪፈኪ ንዓደይ መርቀፍ እብል ግዲ። ዋታ መዓረይ፣ እስከ ዓድኹም ከ ስቕ ኢለ ድየ ክበጽሐልካ? ወይስ ዓድኹም ኢኻ ናብዚ ከተማ ክተቕርባ? ኣይ፣ መልስስ ከኣ ኣባይ ትስእንኒ ኢኺ። ዓዲ ምልእትስ ንከተማ ከቕርባ። እንታይ ፈልጠልካ? ሕጂ በጃኻ ኢለካ ስቕ ኢልካ ኣይስክሬም ኣብልዐኒ። ምሳኻ ክዛረብ ከማን ማይ ክኾነኒ ኣላ። ኦይ፣ ብልዒ ሕራይ። ብኣፍ ዝኣተው ዘበለ ከዕብደኪ ጉድ እንድዩ። መዓረይ፣ ዋላ ብቦርሳን ብጁባን ዝኣቱ እዩ ዘዕብደኒ። ስቕ ኢልካ ጥራሕ ብላዕ። ኣውራ፣ ኣውራ ንሰን ዕብዳኺ። ቀንዲ ንሳተን። እውይ መዓረይ፣ ስላሴ ደዊሎም ኣለዉ። በጃኻ ኢለካ ስቕ ኢልካ ብላዕ። ኣይ፣ ማዕረ ተረኺቡ ስላሴ ደኩሉ። ኣንታ ስቕ ንብለልኪ እስከ። ዋይ! ኣንታ ዓይነይ፣ እታ ብልዓካ። ኣንታ ወዲ፣ ኣንታ ዝመጻወታ ገይራ። እወ፣ እወ፣ ከይደፍኣለይ። እወ፣ ከይደፍኣልኪ። ኣንታ ጸጉሪ ከይተበላሽወኒ። እውይ፣ ንዓሞ ኮፈል፣ ኮፈል። ዋ! ዕዉት ሓዳርን ብሉጽ ፍቕርን ክንምስርት ንደሊ ዶ? ምስጢር ብሉጻት መጻምድትኸ እንታይ እዩ? ኣብ ሓዳርን ፍቕርን ንዘለና ብሉጽ ህይወት ክንመርሕ እትሕግዝ ሓዳስ መጽሓፍ፣ ምስጢር ብሉጻት መጻምድቲ። ምስጢር ዕዉት ህይወት ብዘይ ሕብእብእ እትገልጽን ህይወት ብዙሓት ሰባት ዝቐየረትን መጽሓፍ እያ። ኣብ ፍቕሪ ዘለና ንኹን ኣብ ሓዳር፣ ቅድሜና ዘሎ ብሉጽ መጻኢ ብሩህ ክኸውን ነዛ መጽሓፍ ሕጂ ንወንና። መጽሓፍ ምስጢር ብሉጻት መጻምድቲ። ብዙሓት ክኢላታት ዝተሳተፉላን ብዙሕ ጻዕሪ ዝፈሰሳን መጽሓፍ እያ። ምንባር ሓንቲ እያ፣ ንሳ ድማ ኣይትድገምን እያ። ነዛ ዘይትድገም ህይወትና ብልጽቲ ንምግባርን ህይወት ፍቕርን ሓዳርን ንምጽባቕን ነዛ መጽሓፍ ሕጂ ንወንና። ኣስተውዕሉ፣ ትሕቲ 18 ዓመት ከንብብዋ ኣይፍቀድን እዩ። ምስ ሓድሽ ዓመት ሓድሽ ህይወትን ናብራን ንምምራሕ ነዛ ፍቕርን ሓዳርን ትቕይር መጽሓፍ ሕጂ ንወንና። ኣብ መላእ ዓለም ተዘርጊሓ ኣላ። ነዛ መጽሓፍ ካብ ዝስዕብ ዌብሳይትና ብቐጥታ ምእዛዝ ይከኣል እዩ፣ ወይ እውን በዚ ዝስዕብ ቁጽሪ ስልኪ ተወከሱ። መጽሓፍ ምስጢር ብሉጻት መጻምድቲ። ሰላም ሰላም ተኸታተልቲ መደብ ሓቂ፣ ንሎሚ ሓንቲ ዕድምቲ ጋሻ ሒዝናልኩም መጺና ኣለና። ናብኣ ከብለኩም እየ። ዊንታ፣ እንቋዕ ደሓን መጻኺ። እንቋዕ ደሓን ጸናሕካ። ክቡራት ተኸታተልትና፣ ዊንታ ሓንቲ ካብተን ኣብ ንኡስ ዕድሚኣ ብዙሕ ዝተመኮረት ሰብ እያ። ዊንታ ካብተን ኣብ ጽርግያ ወጺአን እንጀራ ዝምእርና ኣሕዋትና ሓንቲ እያ። ዊንታ፣ ደጊመ ሕጂ እውን እንቋዕ ደሓን መጻኺ። እንቋዕ ደሓን ጸናሕካ። ሕራይ ዊንታ፣ ብኸመይ ኢኺ ናብዚ ህይወት ኣቲኺ? እስከ ኣስፍሕ ኣቢልኪ ኣዕልልና። ኣነ ብጽጋበይ ዘይኮንኩ ብጸገመይ ናብዚ ስራሕ እዚ ኣትየ። ኣቦይን ኣደይን ብሞት ምስ ተፈለዩኒ፣ ጸሩ ኣሕዋተይ ኣብ ዝባነይ ምስ ኮነ፣ ወላ ሓደ ቤተሰብ ዝሕግዘኒ ምስ ሰኣንኩ፣ ከይፈተኹ እየ ነዚ ስራሕ እዚ ኣትየዮ። ይቕሬታ ኣይትሓዝለይ እምበር፣ ካልእ ምርጫ ኣይነበረን ድዩ? ማለትሲ፣ እንተኾንኪ ካልእ ስራሕ ክትፍትኒ ዘይሓሰብኪ? ጽቡቕ ኣለኻ፣ ካልእ ኣማራጺ ነይሩ። ግን ኣብቲ ሰዓት እቲ ወላ ሓንቲ ክሓስብ ኣይከኣልኩን። ወላ እውን ካብ ገዛ ወጺአ ኣይፈልጥን እየ። ሕራይ ዊንታ፣ የሕዋትኪ ባዕልኺ ከም ዘዕበኽዮም ነጊርክኒ ነይርኪ። ሕጂ እውን ኣደ ክልተ ቆልዑ ኢኺ። ቁሩብተይ ናብራ ገለመለ ኣይከብደክን? ይኸብድ እምበር፣ ግን ካልእ ኣማራጺ የብለይን። ስነይ ነኺሰ፣ የሕዋተይ ኣብ ዝብጻሕ ኣብጺሐ፣ ሕጂ ድማ ደቀይ የዕቢ ኣለኹ። ሕራይ ዊንታ፣ የሕዋትኪ ኣበይ በጺሖም ኣለዉ? ንተዓዘብትና ዶ ኣብርህ ከተብሎ? እቲ ምንኣሰይ ተመርዕዩ በዓል ሓዳር ኣቦ ሓደ ቆልዓ ኣሎ። ዋው፣ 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 ዋው። እታ ንእሽተይ ድማ ተምሃሪት ኮለጅ ሓመልማሎ ኣላ። ዋው፣ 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 ዋው። ክቡራት ተዓዘብትና፣ ከምዚ ትከታተልዋ ዘለኹም ዊንታ፣ ኣዝዩ፣ ኣዝዩ፣ ኣዝዩ መሳጢ ዕላል ዘሎ ምስ ዊንታ። ሕራይ ዊንታ፣ ክልተ ቆልዑ ኣለዉኺ። ኣቦኦም ከ ቁሩብ ይሕግዘኪ ዶ? ኣቦኦም ሓደ ኣይኮነን፣ ካብ ክልተ ወሊደዮም። ስለምንታይ ኢኽን ካብ በበይኖም ወሊድክዮም ዊንታ? ኣታሊሎምኒ። ተመርዒና ሓዳር ክንገብረልኪ ኢና፣ ካብዚ ህይወት እዚ ክነውፀኪ ኢና ኢሎም ምስ ጠነስኩ ደርብዮምኒ። ዋው፣ ዋው። ክቡራት ተዓዘብትና፣ ኣዝዩ ዘሕዝን ታሪኽ እዩ። እሞ ኣቦታቶም ዋላ ክሕግዙኺ ይከኣሉ? እወ፣ ይሕግዙኒ። ሓገዞም ሰኺርካ መጺኻ ገንዘብ ምምንጣልን ምህራምን እዩ። እዋእ፣ ይሃርሙኺ? እንታይ ኮይና ኢሎም ይሃርሙኺ? እቲ ሓደ ሮቤል እዩ ዝበሃል። ሙሉእ መዓልቲ ኣብዚ ከተማ ኮለል ክብል እዩ ዝውዕል። ገንዘብ ክስእን ከሎ ኸኣ ናባይ ይመጽእ። እንታይ ትብሊ? እስኪ ቀጽሊ ዊንታ። እቲ ሓደ ድማ ደጀን እዩ ዝበሃል። ሙሉእ መዓልቲ ኣብ እንዳ መስተ እዩ ዝውዕል። ናይ መስተ ክስእን ከሎ ኸኣ ናባይ ይመጽእ። እሞ ስቕ ኢልኪ ዲኺ ትብዮም? ሕጊ እኮ ኣሎ። ጽቡቕ ኣለኻ። ክንደይ ግዜ ይእሲርዮም ረብሪበ እየ። ደቀይ ከኣ ጎቢዞም ስለ ዝኾኑ፣ ሕማቕ ስእሊ ከይሕዙ እንዳበልኩ፣ ዝሓተቱኒ ገንዘብ ስቕ ኢለ እየ ዝህቦም። ዘሕዝን ታሪኽ እዩ። ክቡራት ተኸታተልትና፣ ምስ ጋሻና ዊንታ ቁሩብ ናይ ዕረፍቲ ግዜ ወሲድና ክንምለስ ኢና። ሕራይ ክቡራት ተዓዘብትና፣ ተመሊስናኩም ኣለና። ሕጂ ናብቲ ክፉት ሕቶታትና ክንኣቱ ኢና። ሕራይ ዊንታ፣ ኣብዚ ህይወት እንታይ ዓይነት ብድሆታት የጋጥመኪ ነይሩ? መሊኡ። ክንደይ እሞ ክትብሎ ኢኻ? ገሊኦም ሰኺሮም መጺኦም ክኹትኩቱና ይሓድሩ። እምባእ፣ እስኽን ከ ስቕ ኢልክን ትህረማ ማለት ድዩ? እንታይ እሞ ክንገብር፣ እንጀራ እንድዩ ኮይንና። ናይ ገሊኦም ከኣ እሞ ሕሳብ ከይኸፈሉና ይኸዱ። ብጣዕሚ ዘሕዝን እዩ። እስኪ ቀጽሊ ዊንታ። ናይ ገሊኦም ከኣ እሞ ፍልይ ብዝበለ፣ ወላ ናይ ሆቴል ከይኸፈሉ እዮም ዝኸዱ። እንታይ ዓይነት ሕልና ዘይብሎም ሰባት እዮም? እስኪ ቀጽሊ ዊንታ። ናይ ገሊኦም ከኣ እሞ ሕልፍ ዝበለ፣ ሙሉእ ለይቲ እዮም ክበኽዩ ዝሓድሩ። እንታይ ኮይንና ኢሎም? እንታይ ፈሊጥናሎም? ገሊኦም ከኣ እሞ ሙሉእ ለይቲ ጠጠው ኢሎም ክርእዩኻ ይሓድሩ፣ ንግሆ ሕሳቦም ከፊሎም ይኸዱ። ናይዚኦም እኮ ይሓይሽ። ንስኽን ከ ቁሩብ ተይ ከተመዛዝና ኣይትኽእላን ዲኽን? ስቕ ኢልክን ትቕበሎ? ኣይምሰልካ። ክንደይ ዓበይቲ ሰባት ኢልካ ዘእተኻዮም ድዮም ሕማቕ ገይሮምኻ ዝወጹ? እንታይ ትዛረቢ ኣለኺ? ዓበይቲ ሰባት እንዳበልክዮምሲ ሕማቕ ይገብሩ? ዓበይቲ ሰባት ተበሉኻኸ? ኣብ ዓቢ ሞያ፣ ኣብ ዓቢ ስራሕ ዘለዉ ኩሉ ሰብ ዘኽብሮም። እንታይ ትብሊ? እንታይ እንታይ ይገብሩ እስከ ንተዓዘብትና ኣብርህ ኣብሎም። እንታይ ከ ዘይገብሩ? ብብድዐ ይጸርፉኻ፣ የጋፍዑኻ፣ ሕሳብ ከይከፈሉ ይሰዱኻ። ካብቲ ካልእ ሰብ ንሳቶም እዮም ዝጎዱ። ብጣዕሚ ዘሕዝን እዩ ዊንታ። ሕጂ ኣብ መጻኢ እንታይ ትሓስቢ? ናይ መጻኢ መደብክሲ እንታይ እዩ ዊንታ? ዝሕግዘኒ እንተረኺበ ካብ ዘለኹዎ ህይወት ወጽየ ካልእ ስራሕ ክጅምር እዩ ዘሎ ሓሳበይ። ብጣዕሚ ዘሐጉስ ነገር እዩ ዊንታ። ንሕና ከኣ ኣብ ጎንኺ ኣለና ዊንታ። ንጽቡቕ ነገር ዝሕግዝ ከኣ ኣይሰኣንን እዩ ዊንታ። የቐንየለይ፣ ብጣዕሚ እየ ዘመስግን። ሕራይ ዊንታ፣ ኣብ መወዳእታ ንኸማኺ ደቂ ኣንስትዮ ትመኽርየን ምኽሪ ተለኪ፣ ዕድል ክህበኪ በዚ ኣጋጣሚ። ካባይ ተምሃራ፣ እዚ ህይወት እዚ ጥዑም ኣይኮነን። ዘጋጥመ የጋጥምክን ሽግር ሓላፋይ እዩ። ስንኽን ነኺስክን ኣብ ዘኽብረክን ሞያ ስርሓ እየ ክብለክን ዝደሊ። ሕራይ እምበኣር ክቡራት ተዓዘብትና፣ ዊንታ ክትዛረቦ ዝጸንሐት ዓቢ ምኽሪ እዩ። ሕራይ ዊንታ፣ ብጣዕሚ እየ ዘመስግነኪ ብሽመይን ብሽም ተዓዘብትን፣ ግዜኺ ወፊኺ ኣብዚ ምሳይ ምጽናሕኺ። ሕራይ ክቡራት ተዓዘብትና፣ ከምዚ ክትከታተልዎ ዝጸናሕኩም እዩ። ኣዝዩ፣ ኣዝዩ፣ ኣዝዩ መሳጢ ዛንታ እዩ ምስ ዊንታ ጸኒሑ። ዝመጽእ ምስ ካልእ ጋሻ ሒዘልኩም ክሳብ ዝመጽእ ሰላም ቀንዩ። ዓለም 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 ገንዘብ ንድኻ ንዒቓ ምስ ሃብታም ትላዘብ። ወዲ ይኹን ጓል ናብ ገንዘብ ዘብዘብ፣ ሰብኣዩ ሰበይቱ ናብ ገንዘብ ዘብዘብ። ተረሲዑ።